ኣብዚኣ ስእሊ ተስተውዒልኩም፣ ኣቶ ፕረዚደንት ኢሳያስ ኣፈወርቂ መጀመርታ ትሑት ስለ ዝኾነ፣ እቲያ ናቱ ኢዱ ብትሕቲ እታ ኢድ ናይቲ ፕረዚደንት ናይ ግብጺ ገይርዋ። ጽንሕ ኢሉ ግን ነታ ጉዳይ ገምጢልዋ። እሱ እዩ እቲ ሓቂ። ተስተውዒልኩም፣ ኣብ መጨረሻ ናቱ ኢዱ ብላዕሊ ገይርዋ። ስለምንታይ? እሱ እዩ ኣብ ማእከል ኮይኑ ነዚኦም ሰለስተ ዝመሓዳድሮም። እቲ ፕረዚደንት ናይ ግብጺ ኣይኮነን። እቲ ፕረዚደንት ናይ ግብጺ ግን ከምቲ ቀደም ሕጂ ኣቢ ኢሳያስ ዝበሎ፣ ንዑ መፍትሒ ሂበካ ኣለኹ፣ ምርሓና፣ ኤርትራን ኢትዮጵያን ክልተ ዝተፈላለየ ህዝቢ እየን ዝሓስብ ተጋግዩ እዩ። ከምኡ ኢሉ ከምዚ ንእሽቶ ቆልዓ ኣብቲ መጀመርታ ትታልሎ፣ ተሽክዖ፣ ከረመለ ሂብካ ገለ ናብቲ ዘድልየካ ትወስዶ፣ ሽዑ ብልዕሊኡ ኮይንካ ማለት ትመሓዳድሮ። ከምኡ ገይሩ ኸዓ ሕጂ ነቲ ናይ ግብጺ ፕረዚደንት ይጻወተሉ ኣሎ። ስለዚ ኣቶ ፕረዚደንት ኢሳያስ ኣፈወርቂ ቀጽሎ፣ በቃ እዚ ስታይል እሱ እዩ። በቃ ከምዚ ኢልካ ኸዓ ቀርኒ ኣፍሪቃ ሙሉእ ዓለም ቀስ ብቀስ ትገዝኣ ማለት እዩ።